ጎይታ ይባርኩም። ሎማዓልቲ ሓፍልና ንዛረቡ ንካፈሎ ብዛዕባ ኣብ ይሁዳ ምዕራፍ 1 ክንርኢ ኢና። እምነት ምሕላው ወይ ከዓ እምነት ምጽናዕ ዝብል እዩ። ኣምላኽ ይመስገን። እዛ እምነት እዚኣ ኣምላኽ ይመስገን ዘድሓነትና፣ እንደገና ኸዓ ኣምላኽ ይመስገን ትሕልወና ተውፀና። ጳውሎስ ከምኡ ኢሉ ኣምላኽ ይመስገን ድሒንና ተድሕነና ኢላ ኢሉ። ኣምላኽ ይመስገን። እታ ምዕራፍ ሓንቲ ምዕራፍ እያ። ንሳ ኸዓ ኣምላኽ ይመስገን ይሁዳ ምዕራፍ 1 ብዛዕባ እቶም ሓሰውቲ ነቢያት ሰሊኾም ከም ዝኣተዉ እዩ ዝዛረብ። ስለዚ ብሓፈሻ እዛ መልእኽቲ እዚኣ እንታይ ጽሙቕ ኣቢልና ንሪኣ ከለና ኣብኡ ስለ ዘይዛረበ ማለት እዩ፣ ኣብ እምነትና ክንጸንዕ ወይ ክንሕሎ ከም ዘለዎ እዩ ይሁዳ ሓዊ ያዕቆብ ሓዉ ጎይታ ኣምላኽ ይመስገን ጽሒፍልና። ክብሪ ንኣምላኽ። ስለዚ ሰሊኾም ከም ዝኣተዉ እሞ ነዛ ማሕበር እዚኣ ኸዓ ክጸንዑ ከም ዘለዎም ይዛረብ። ኣነ ግን ካብ 18 ክሳብ 22 እየ ክዛረብ፣ ኣተኪረ ኸዓ ኣብ እምነት ተመርኪሰ እየ ክዛረብ። ኣምላኽ ይመስገን። ከምዚ የብል ብሽም የሱስ ከምኡ በለ። ኣምላኽ ይመስገን። 18 ንስኻትኩም ግና ኣቱም ፍቑራተይ ነቲ ካብ ነቶም ሃዋርያት ጎይታና ኢየሱስ ክርስቶስ ኣብቲ ዳሕረዋይ ዘመን ብእኩይ ፍትወት ዝመላለሱ መላገጽቲ ክትንስኡ እዮም። ቅድም ዝበልኩኹም ቃላት ዘክርዎ። እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም። ንስኻትኩም ግና ኣቱም ፍቑራተይ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም መንፈስ ቅዱስ እናጸለኹም ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና ኢየሱስ ክርስቶስ ኣጸቢቕኩም ንርእስኹም ብፍቕሪ ኣምላኽ ሓልዉ። ንገሊኦም ነቶም ዝጠራጠሩ ኣረድእዎም። ኣምላኽ ይመስገን። ዝዛረበላ ሓሳብ ደልየ ዘለኹ ዝተቐደሰት እምነት፣ ብዛዕባ እዛ እምነት እዚኣ ኢና ክንዛረብ። ኣምላኽ ይመስገን። እዛ እምነት እዚኣ ዘድሓነትና ካብቲ ቅዱስ ኣቦ ዝረኸብናያ ኣምላኽ ይመስገን። ክብሪ ንኣምላኽ። እምነት ሓንቲ እያ፣ ንሳ ኸዓ ብጎይታ ኢየሱስ ክርስቶስ። ኣምላኽ ይመስገን። ስለዚ እምበኣር እዚ መበገሲ ሓሳብ እንድሕር ርኢናዮ፣ ብፍላይ እዚ መበገሲ ዝረኣናዮ፣ ይሁዳ ክዛረብ ከሎ ነዚ ሓሳብ ከምጽእ ከሎ ኣብዛ ማሕበር እዚኣ ሓሶት ነቢያት ስለ ዝነበሩ እምነቶም ኣጢዖም ክሕዙ ኣምላኽ ይመስገን። እታ መድሓኒት እምነቶም ስጋብ መወዳእታ ጸኒዖም ጠጠው ክብሉ እምነቶም ክሕልዉ እዩ ተዛሪቦም። ክብሪ ንኣምላኽ። ስለዚ ንሕና ኸዓ ኣብዚ መወዳእታ ግዜ ስለ ዘለና ኣምላኽ ይመስገን ሓደ መልእኽቲ ክኸውን ይኽእል እዩ። ምኽንያቱ ጀመርቲ ብዙሓት እዮም ኢሉ ቃል ኣምላኽ፣ መፈጸምታ ግን ሒደት እዮም። ስለዚ ኣምላኽ በብጽባሕ ክመኽረና ከሎ ኣምላኽ ይመስገን ኣዚና ክንጥንክር፣ ኣዚና ክንጸንዕ፣ ብሓቂ ኸዓ ኣምላኽ ይመስገን ከምታ ተዋህበና ሕድሪ ንዕኡ ኣሚና ክንሓልፍ፣ ኩሉ ሰብ ክሓልፍ እዩ። ከምኡ ነሪኡ ትብል ዓወንተወይ ሓለፍቲ ኢና። ስለዚ እቲ መወዳእታ ግን ኣምላኽ ይመስገን ናብ ጎይታ ምኻድና እዩ። ክብሪ ንኣምላኽ። ግን ኣብዚ ምድሪ እዚ ብዝተፈላለየ ክነሓልፍ ስለ ንኽእል ኣብ እምነትና ጸኒዕና ኣምላኽ ይመስገን እምነትና ሓሊና። ንምንታይ እምነትና ክንሕሉ እንተኢልና ብዙሕ ዘራፊ ኣሎ፣ ብዙሕ ነገር ኣሎ። ግናኸ ንእምነትና ክንሕሉ ከም ዘለና እዩ ይዛረብ። ኣምላኽ ይመስገን። መጀመርታ እምነት እንታይ እዩ? ክንርኢ ኢና። እምነት ካብ ኣምላኽ ዝተዋህበካ እዩ። እምነት ብኣምላኽ፣ ኣምላኽ ይመስገን ክንኣምን ዝገብረና። ዕብራውያን ክዛረብ ከሎ ክነውፅ ኢና። ዕብራውያን ከምቲ ኩላና ንፈልጦ ዕብራውያን 12:2 ክዛረብ ከሎ እንታይ ኢሉ? ኣምላኽ ይመስገን ጀማሪ እምነትና ኢሉ። ሕጂ መበገሲ እምነትና እንታይ እዩ እንተና ጎይታ ኢየሱስ ክርስቶስ እዩ መበገሲ ማለት እዩ። መበገሲ ንሱ ተኾነ መፈጸምታ ከዓ ንሱ እዩ። ኣምላኽ ይመስገን። ስለዚ እምበኣር እንታይ እዩ ዝብል ዘሎ ዕብራውያን እንድሕተና ክብሪ ንኣምላኽ ከነንብቦ ኢና። ዕብራውያን 12 ከምዚ ዝብል ኣሎ። ናብቲ ሕፍረት ንዒቑ ስለቲ ኣብ መስቀሉ ዝተዓገሰ ኣብ የማን ኣምላኽ ተቐመጠ ጀማሪ እምነትና ደምዳሚ ኢየሱስ ንጠምት። ምእንቲ ከይትሕለሉ ነብሳትኩም ከይሕለላስ ነቲ ካብ ጥንቲ ኣብ ርእሱ ክንዲ ዝኣክል ዝተዓገሰ ምጽራር ዝተዓገሰ ዘክርዎ። ሕጂ እንታይ ይብል ኣሎ? ጀማሪ እምነትና ኣምላኽ ይመስገን። ስለዚ ጎይታ ኢየሱስ ክርስቶስ ኣብ መስቀል ብዝወዓሎ ውዕለት እዛ ምድሓን እዚኣ እዛ ኣብ ኣምላኽ ክንኣምን ዝገበረትና እንታይ እንተና ጀማሪኡ ጎይታ እዩ። ክብሪ ንኣምላኽ። መቸን ኣብዚ መወዳእታ ግዜ ንሪኦ ዘለና ከምቲ ብወረ ቀደም ኣብ ዓድና ንሰምዖ ነበርና እምነት ዘይብሉ እንታይ ክመጽእ ኢልካ ትግመት። ኣብዚ ግን እምነት ዘይብሎም ንርኢ ኣለና ማለት እዩ። ግናኸ ኣምላኽ ይመስገን ንሕና ግን ካብቲ ጀማሪ ጎይታ ስለ ዝኾነና ኣዚና ክንሕጎስ ንኽእል ኢና። ኣብ ኣምላኽ ምህላውና ኣምላኽ ይመስገን። እምበኣር እዛ እምነት እዚኣ ካብ ኣምላኽ ዝተዋሃብናያ ኢና። ብጸጋ ኣምላኽ ዝመጸት እያ። ኣምላኽ ይመስገን። እንደገና እንድሕር ኢና ኣብ ሮሜ ክዛረብ ከሎ እምነት ካብ ምስማዕ፣ ምስማዕ ድማ ኣምላኽ ይመስገን ብቃል ክርስቶስ። ስለዚ እቲ መበገሲ እምነትና ጎይታ የሱስ ክርስቶስ እዩ። ካብ ቃሉ ከዓ ትምንጩ ወይ ከዓ ትፍልፍል። ኣምላኽ ይመስገን። ካብኡ ከዓ ንቕበላ ንሕና። ክብሪ ንኣምላኽ። ስለዚ እምበኣር እዛ እምነት እዚኣ ኣድሒናትና ተድሕነና ኣላ። እስካብ መወዳእታ ከዓ ኣምላኽ ይመስገን ተድሕነና። ክብሪ ንኣምላኽ። ኣምላኽ ይመስገን። ስለዚ እዛ እምነት እዚኣ ቀጻሊ ምስ ኣምላኽ ዘለና ርክብ እተብለና። ክብሪ ንኣምላኽ። እንደገና ኸዓ ኣምላኽ ይመስገን፣ እዛ እምነት እዚኣ ምስ ኣምላኽ ዘለና ርክብ መደብ ኣምላኽ ክንፈልጠሉ ክንርድኦ ዝገብረና፣ ናብ ኣምላኽ ብትብዓት ክንቀርብ እተግብረና እዛ እምነት እዚኣ። ምኽንያቱ ጳውሎስ ከምኡ ኢሉ፣ ቀደም ርሑቓት እንታይ ዝነበርና፣ ኣህዛብ ዝነበርና፣ ግን ኣምላኽ ይመስገን በቲ መስቀል ኢየሱስ ክርስቶስ ግን ናበይ ኣብላትና? ናብቲ ሕብረት። ኣምላኽ ይመስገን ኣካል ስላሴ ዝኾነ ጎይታ ተገለትና ኣፋለጣትና። ኣምላኽ ይመስገን። ስለዚ እዛ እምነት እዚኣ ካብቲ ናይ ኣምላኽ ዝተዋህበትና መደብ ኣምላኽ ትፈልጥ ኢኻ። ምኽንያቱ ኣምላኽ ይመስገን ምስ ኣመንካ ቀዲምካ እንታይ ትገብር? ትርዳእ። ንሓደ ሰብ እሙን ድዩ ኣይእሙንን ወይ ከዓ በቲ ናይ ዓለማዊ ነገር ክትፈልጦ ግዜ የድልየካ እዩ። ወይ ከዓ ምስ ነዊሕ ተብል ኣለካ። ኣምላኽ ይመስገን። ስለዚ ብዝቐረብካዮ መጠን ነቲ ሰብ ትፈልጦ። ነዛ እምነት እዚኣ ብዝኣተናዮ መጠን እቲ መደብ ኣምላኽ፣ እቲ ሓሳብ ኣምላኽ እንታይ ትገብር? ኣምላኽ ይመስገን ናብቲ ናይ ኣምላኽ እሙን ዝኾነ ኣምላኽ፣ ኣምላኽ ይመስገን እስካብ መወዳእታ ተጓዓዘና ጉዕዞ። ክብሪ ንኣምላኽ። ስለዚ እምበኣር ኣምላኽ ይመስገን ዕብራውያን ምዕራፍ 11 ብዙሓት ናይ ኣቦታት ነዛ እምነት እዚኣ ተዛሪቦም፣ እታ ምዕራፍ ኩላ ብኸምኡ እያ ትዛረብ። ኣነ ግን ቁጽሪ 1 ከምዚ ትብል፣ እምነት ግና ነቲ ተስፋ ዝግበሮ ነገር ግልጺ ምግባር፣ ናይቲ ዘይርአ ነገር ምርዳእ። እዛ ምርዳእ እዚኣ ኣስምሩለይ። እንታይ ምርዳእ? ነቲ ሓሳብ ኣምላኽ፣ ነቲ መለኮታዊ ባህሪ ኣምላኽ ብምንታይ ትርድኦ? ብእምነት። ኣምላኽ ይመስገን። ስለዚ ነቲ ናይ ሓሳብ ኣምላኽ ብምንታይ ክትርድኦ እንተልና? ብእምነት። ከይኣመንካ መቸም ንሓደ ነገር ክትርድኦ ኣይትኽእልን። ንኣብነት ሓደ ሰብ ምሳኻ እንድሕር ተልዩ ሪሌሽንሽፕ ክህልወካ ኣለዎ። እቲ ባህሪ ሰብ ክትገልጽ ዝኾንካ ግዜ ከተሕልፍ ኣለካ ምስኡ። ባህርያቱ እንታይ እዩ? ኩሉ ሪቁጽር ኣቢልካ ትገልጸሉ። ልክዕ ንኣምላኽ ከኣ ባህሪኡ፣ ሓሳቡ፣ መደቡ ክትፈልጦ ኮንካ ምርዳእ ዝብል፣ ምርዳእ ከኣ እንታይ? ኣብቲ ቃሉ ማለት እዩ። ኣብቲ ሓሳቡ፣ ኣብቲ መደቡ። ኣምላኽ ይመስገን። ስለዚ እዛ ምርዳእ እዚኣ ምስ ኣምላኽ ዘለና ርክብ ሓሳቡ ኣብ ልዕለና፣ ኣባይ፣ ኣባኺ እንታይ እዩ? ትገልጸልና። ኣምላኽ ይመስገን። ስለዚ እምበኣር እዚ ክንርድኦ እዩ ጎይታ ብእምነት ገይሩ ጸዊዕና። ኣምላኽ ይመስገን። ኤፌሶን ድሕሪ ርኢናዮ ምዕራፍ 2:10 ጥቕሲ ካብ ዝሓርክም እየ መዓልቲ። ኤፌሶን ምዕራፍ 2 ከም ዝብል ኣሎ። ካብ 9ን 8 መሓሰለዎ፣ ሓደ እኳ ከይምካሕሲ ካብ ግብሪ ኣይኮነን፣ ብእምነት ብጸጋ ኢኹም ዝደሓንኩም። እዚ ኸዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ፍጡራት ኢና እሞ ነቲ ኣምላኽ ክንመላለሰሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ ተፈጠርኩም እዮም። እዛ እምነት እዚኣ መደብ ኣብ ምድሪ ምምጻእና፣ መደብ ምድሓንና፣ ኣምላኽ ይመስገን። ንምንታይ ንነብር ኣለና ትገልጽ እያ። ክብሪ ንኣምላኽ። ስለዚ ኣምላኽ ይመስገን እቲ ምርዳእ ዝበልናዮ ኣብ 11 እንታይ ይረዳእና? ኣብቲ ሓሳብ ኣምላኽ፣ ኣብቲ መለኮታዊ ናይ ኣምላኽ ባህሪ ንምንታይ ዕላማ ከም ዝመጸና፣ ብኡ ክንመላለሰሉ ቀደም ተፈጠርና። ኣምላኽ ይመስገን ብእምነት ዝረኸብናዮ ጸጋ እዩ። ኣምላኽ ይመስገን። ስለዚ እዛ እምነት እዚኣ እንታይ እንተልና ኣምላኽ ይመስገን ናብ ምድሓን፣ ናብቲ ሓሳብ ኣምላኽ፣ ናብቲ ምኽሪ ኣምላኽ ተእቱ እያ። ኣምላኽ ይመስገን። ስለዚ ምስ ኣምና ኩሉ ሓዲግና እምነትና ሒዝና ኣምላኽ ይመስገን ኣብ ጎይታ ምምጻእና ዓብይ ጸጋ እዩ። ኣዝና ክንሕጎስ ይግባኣና እዩ ቅዱሳን። ምኽንያቱ ኣብ መወዳእታ ግዜ ኢና ዘለና። ንሪኢ ኣለና ዓለም። መጸግዕና ዝረኸብና ግን ንሕና በዛ እምነት እዚኣ ንምካሕ ክብሪ ንኣምላኽ። ኣምላኽ ይመስገን። ኣሕዋተይ፣ ብዝተረዳእና መጠን ኢና ንተኣማመን። ብዙሕ እንድሕር ተረዲእካ ኣብቲ ናይ ኣምላኽ እሙን ኢኻ ትኾን። ብናይ ዓለም ነገር ኣይትርበሽና። እንድሕር ኣረዳድኣና እንድሕር ቁሩብ ከምዚ፣ ወይ ከዓ ንኣብነት ካብቲ ድሕሪ ባይታ ንዝመፀና ብዙሕ ነገር ኣሎ። ካብኡ ቁሩብ ከም ሕጊ ኮይኑ ዝኣትዎ ኣሎ። ኣመላኻኽና ድዩ ኣዘራርባ ኩሉ ነገር ብዙሕ ዝፈና ኣሎ። ግን ኣሕዋተይ ብእምነት ነቲ ናይ ኣምላኽ ባህሪ፣ ነቲ ናይ ኣምላኽ ነገር ውሽጢ ምስ ኣተወ ቋንቋ ይቕየር፣ ኣመኻኽራ ይቕየር፣ ኣዘራርባ ይቕየር፣ ኩሉ ኣምላኽ ይመስገን። ስለዚ እምበኣር እዛ ምርዳእ እዚኣ ኣብቲ ሓሳብ ኣምላኽ፣ ኣምላኽ ይመስገን ተእትወና ኢልና ኣለና። ክብሪ ንኣምላኽ። እንደገና ከዓ ጳውሎስ ከምኡ ኢሎ፣ እንታይ ኢሉ? እቲ ምንባርና ኣብ ምድሪ ንዓይ ዝመተለይ ኢሉ ኣምላኽ ይመስገን። ገላትያ ክዛረብ ከሎ ጳውሎስ ከምኡ ኢሉ። ገላትያ ምዕራፍ 2። ምንባርና እውን ብእምነት እዩ ኣምላኽ ይመስገን። ገላትያ ምዕራፍ 2 ፍቕዲ 20 ከምዚ ኣሎ። ግናኸ ክርስቶስ እዩ ኣባይ ዝነብር ዘሎ፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ብእምነት በቲ ዘፍቀረኒ ምእንታኡ እውን ነፍሱ ዘሕለፈ ወዲ ኣምላኽ እየ ዝነብር ዘለኹ። ወላ ምንባርና እውን ብእምነት እዩ። ስለ ዝስራሕና መግቢ ስለ ዝሃለወ ኣይኮነን። ኣምላኽ ይመስገን። ብእምነት በቲ ዘፍቀረኒ እየ ዝነብር ዘለኹ ኢሉ። ኣብ ምድሪ ምንባርና ኣሕዋተይ ኣምላኽ ይመስገን እንታይ እዩ? እንተና ብእምነት ኢና ንነብር። ኣምላኽ ይመስገን። እዛ እምነት እዚኣ ኸኣ ኣብዝን ኣብቲ ትመጽን። ስለ ሓውና ከም ዝበልና ኣገልግሎቱ እምነቱ ሓልዩ ከይዱ። ኣርእስተይ እምነት ምሕላው እያ ትብል እያ። ስለዚ ኣምላኽ ይመስገን ኣብዚ ምድሪ እዚ እንታይ ገይሩ እንተና ሓልዩ ናብ ጎይታ ሓሊፉ። ኣምላኽ ይመስገን። ኣብዚ ምንባርና ኸኣ ብእምነት ኢና ንነብር። እዚ ሕጂ ብስጋ ዝነብር ዘለኹ ብእምነት በቲ ዘፍቀረኒ ኢሉ ጳውሎስ። ኣምላኽ ይመስገን። እዚ ነገር እዚ እናሓሰብና ክንነብር ከለና ነገራት ይስለጥ ኣይስለጥ፣ ኣስቤዛ ይኽበር ኣይኽበር፣ እዚ ንትኬር ወላ ሓንቲ ትርጉም የብሉን። ምኽንያቱ እንተና ንሕና እንሪኦ ዘለና እምነት እዩ። ኣምላኽ ይመስገን። ክብሪ ንኣምላኽ። ኣምላኽ ይመስገን። ምኽንያቱ ከምቲ ነጆ ነጆ ዝብል ንፋስ ንሪኦ ኣብዚ ዓለም ብዙሕ ነገር ከምኡ ኣይኮና ንሕና። ጳውሎስ እዛ ስዋኢ እንተኸድኩ ይሕሸኒ ኢሉ። ኣምላኽ ይመስገን። ስለዚ ብናይ ምድራዊ ነገር ክንፈርሕ ከም ዘይብልና፣ ክንጭነቅ ከም ዘይብልና፣ ኣብቲ ንኣምኖ ተወኪልና ኣምላኽ ይመስገን ምእንቱ ኸዓ ንነብር። ኣምላኽ ይመስገን። ምንባረይ ኢሉ ጳውሎስ በቲ ዝመተለይ ኢሉ። ክብሪ ንኣምላኽ። ስለዚ እምበኣር እምነት ኣምላኽ ይመስገን ተንብረና እያ። እንደገና ጎይታ ኢየሱስ ክርስቶስ ክዛረብ ከሎ ኣብዚ ምድሪ ኣገልግሎቱ ብዛዕባ እምነት ክዛረብ ከሎ ብጣዕሚ፣ ምኽንያቱ ከምዚ ኢሉ፣ ክልተ ነገር ተዛሪቡ ጎይታ ኢየሱስ ክርስቶስ ኣብ እምነት ኣተኲሩ ማለት እዩ። ብዛዕባ ዓባይ እምነትን ብዛዕባ ዘይምእማን። ሕጂ ኣምላኽ ይመስገን እዛ እምነት እዚኣ ካብ ኣምላኽ ተዋህበና፣ ምስ ተዋህበትና ኸዓ ኣምላኽ ይመስገን ብኡ መጠን ጽንሕና ክንርኢ ኢና፣ ትዓቢ ምዃና ክንርኢ ኢና። ግና ኸዓ ጎይታ ኢየሱስ ክርስቶስ ዓባይ እምነት ኢሉ ንሓደ ሓለቓ ሚእቲ፣ ኩላና ንፈልጦ ከም ታሪኽ፣ እንታይ ገይሩ? ከምታ እታ ዓባይ እምነት የለን። እዚ ሓለቓ ሚእቲ እንታይ እዩ ገይሩ እንተና ኣምላኽ ይመስገን ናባይ ክትመጽእ ብቑዕ ኣይኮነን፣ ጥራይ ሓንቲ ቃል ተዛረብ ኢሉ ነቲ ቃል ኣምላኽ ብምእማኑ እንደገና ኸዓ ብክልተ ነገር፣ እንደገና ድማ መጺኡ ኸዓ ክሕውዮ ከም ዝኽእል ስለ ዝኣመነ እዩ። ኣምላኽ ይመስገን። ስለዚ እምበኣር ከምዚኣ ትዓቢ ዓባይ እምነት ኣብ እስራኤል ኣይረኸብኩን። ነንብቦ እስኪ እቲ ቃል ኣምላኽ ይመስገን። ሉቃስ ካብ 1 ክሳብ 10 ክንሪኦ ኢና። ምእንቲ እቲ ሓሳብ ጽቡቅ ገይረ ክርድኣና። ሉቃስ 7 ካብ 1 ክሳብ 10 ክንሪኦ ኢና። ኣምላኽ ይመስገን። ኦኬ፣ ኣምላኽ ይመስገን። ብዘሎ ዘረብኡ ኣብ እዝኒ ህዝቢ ምስ ሰምዐ ድማ ናብ ቅፍርናሆም ኣተወ። እቲ ሓለቓ ሚእቲ ዘኽብሮ ባርያኡ ሓሚሙ ንሞት ቀሪቡ ነበረ። ወረ ኢየሱስ ምስ ሰምዐ መጺኡ ንባርያኡ ከሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ። ንሳቶም ድማ ናብ ኢየሱስ መጺኦም፣ ንሱ ንህዝብና ይፈቱ፣ ቤት ጸሎት ዝሰርሓና ከኣ ንሱ እዩ እሞ፣ እዚ እትገብሮ ይግብኣካ ኢሎም ኣጽኒዖም ለመንዎ። ኢየሱስ ከኣ ናብኣቶም ከደ። ናብ ቤት ምስ ቀረበ ከኣ እቲ ሓለቓ ሚእቲ ኣዕሩኹ ልኢኹ ከምዚ ኢልዎ ንጎይታ፣ ናብ ትሕቲ ናሕሲ ክትኣቱ ኣነ ብቑዕ ኣይበቅዕን እየ እሞ ኣይትድከም። ስለዚ ድማ ንርእስኻ ናባኻ ንምምጻእ ብቕዕቲ ገይረ ኣይቆጽራን እየ። ግናኸ ሓንቲ ቃል ተዛረብ እሞ ወደይ ክሓዊ እዩ። ኣነ ድማ ኣብ ትሕቲ ዓብዪ ስልጣን ዝግዛእ፣ ኣብ ትሕተይ እውን ዓየይቲ ዘለዉኒ ሰብ እየ እሞ፣ ነዚ ኪድ ይብሎ፣ ነዚ ድማ ንዓ ይመጽእ። ንባርያኡ እውን እዚ ግበር ይብሎ። ኢየሱስ ድማ ምስ ሰምዐ ተገረመ። ግልጽ ኢሉ ኸዓ፣ እቶም ዝስዕብዎ ህዝቢ ከምዚ ዓባይ እምነት ኣብ እስራኤል እኮ ኣይረኸብኩን እብል ኣለኹ በሎም። ተገረመ። ተገሪሙ እንተና ከምዚ ትዓቢ ዓባይ ናይ ትሕትና ዝመልኣ እምነት እያ። ኣምላኽ ይመስገን። ምኽንያቱ ህይወቱ ክሪኣ ከሎ ኣነ ብቑዕ ኣይኮንኩን ኢልዎ። ግናኸ ቃል ተዛረብ፣ ወደይ ከኣ ክሓዊ። ጎይታ የሱስ ክርስቶስ ተገሪሙ። ኣዝዩ ደኒቕዎ። ንምንታይ ተገሪሙ እንተልና፣ እዚ እቲ ወዲ እዚ፣ እዚ ሓለቓ ሚእቲ እዚ፣ እቲ ዝሰርሓሉ ስራሕ ወይ ከዓ እቲ ናቱ ማዕርግ እንታይ እንዴና፣ ነቲ ንኣብሎ ነቲ ሓደ ከዓ ክእዝዝ እዩ። ግን ካብኡ ብዝዓቢ ስልጣን ከም ዘሎ፣ ካብኡ ብዝዓቢ ኩሉ ዝኽእል ሰማይን ምድርን ዝፈጠረ መንነት ኣምላኽ ዝተረድኦ፣ መለኮታዊ ናይ ኣምላኽ ባህሪ ዝተረድኦ እንታይ እንተና፣ ኣምላኽ መስገን ኣነ ብቑዕ እየ። መቸም ናይ ኣምላኽ ነገር እንድሕር ተረዲእካ ኩሉ ግዜ ንታሕቲ ኢኻ ትጥምት። ምኽንያቱ እንታይ፣ ኣነ ዘይበቑዕ ባርያ ኢኻ ትብል። ሓንቲ ፍረ ዝመልአት ገረብ ንታሕቲ እያ ኩሉ ግዜ ትዘቅቕ፣ ንላዕሊ ትበጽሕ። ንምንታይ? እቲ ናታ ሚዛን ታሕቲ እዩ። ጎይታ የሱስ ክርስቶስ ከኣ ኣብ ማእኸልና፣ ኣብ ልብና እንድሕር ኣትዩ ኩሉ ግዜ ሓወይ ካባይ ይበልጽ። ምኽንያቱ ና መንነት ኣምላኽ ዝተረድኦ ስለ ዝነበረ ኣነ ብቑዕ ኣይኮንኩን። እዚ ወዲ እዚ ኣሕዋተይ ወይ ከዓ እዚ ማዕረግ እዚ በዚ ስልጣን ኣይተመክሐን። ምኽንያቱ ካብኡ ዝዓቢ ናይ ነገስታት ንጉስ ጎይታ ከም ዘሎ ስለ ዝኣመነ እዩ። ኣምላኽ ይመስገን። ስለዚ እንታይ ኢልዎ? ኣነ ክትመጽእ ብቑዕ ኣይኮንኩን፣ ግን ቃል ተዛረብ። ክልተ እምነት እዩ። ምኽንያቱ ኣዝዩ ስለ ዝኣመኖ እንደገና ከዓ ነብሱ ከርእይዋ። ኣሕዋተይ፣ ልብና እንድሕር ብኣምላኽ ተመሊኡ፣ ኩሉ ግዜ ኣምላኽ መስገን ኣብዛ ምድሪ እዚኣ ክንሓልፍ ከለና፣ ትሕት ኢልና ነቲ ናይ ኣምላኽ ነገር እንዳገለጽና፣ ንሕና ንኣምላኽ ኣብዚ ኣምላኽ መስገን እንዳመሰልና ንኺድ። ስለዚ ጎይታ ኣብ ህይወተይ ክግለጽ ተኾይኑ፣ ኣነ ትሕት ኢለ ነንጸባርቕ ናይ ጎይታ እየ ማለት እዩ። ሓደ ነገር ዝተረዳእኒ ነገር ኣሎ ማለት እዩ። ኣምላኽ መስገን። ስለዚ ኢልዎ፣ ናባይ ክትኣቱ ብቑዕ ኣይኮንኩን ኢልዎ። ምኽንያቱ ና ካብኡ ዝሕይል፣ ካብኡ ዝዓቢ ናይ ነገስታት ንጉስ ዘይሓልፍ ጎይታ ስለ ዝተረድኦ እዩ። ኣምላኽ መስገን። ስለዚ እምበኣር ሓንቲ ቃል ተዛረብ ኢልዎ፣ ብኡ መጠን ከዓ ጎይታ ከዓ ተገሪሙ። እዚኣ ሓንቲ ምግራም እያ። ካልኣይቲ ከዓ ኣብ ሉቃስ፣ ኣብ ማርቆስ ምዕራፍ 6:6 እንድሕር ርኢና ከዓ ጎይታ የሱስ ክርስቶስ ከዓ ተገሪሙ ኣሎ። ማርቆስ 6:6። ከምዚ ኢሉ ኣምላኽ መስገን። ብኡ ኸዓ ብዙሕ ንሕሙማት ኢዱ ኣንቢሩ ኣሕወዮም እምበር ሓይሊ ክገብር ኣይከኣሉን። በቲ ዘይምእማኖም ተገረመ። እናመሃረ ኸዓ ኣብ ትሕቲ ኣብ እግሩ ኣብ ከባቢኡ ዘሎ ዓድታት እንታይ ኮን ተገሪሙ እንተና ብዘይምእማኖም። ጎይታ የሱስ ክርስቶስ ብዙሕ ነገር ዝገበረ ግና ከ እንታይ ገይሮም? ኣይኣመኑን። ዘይምእማን ከቢድ እዩ ኣሕዋት። ፈርዖን ድሕሪ ኢና እግዚኣብሔር ኣምላኽ ኣብ ፈርዖን ዝነበረ ዕላማ ኣዝዩ ሰፊሕ እዩ ኣሕዋተይ። ክሳብ ትሽዓተ ሸሞንተ ግዜ እንታይ ገይሩ እንተና እግዚኣብሔር በቲ ዝርድኦ ተዛሪቦ ልቡ ግን ኣትሪሩ። ኣነ ዝገርመኒ ነገር ናይ ኣምላኽ ነገር ኣብ ልዕሊ ፈርዖን ዝነበረ ሓሳብ ማዕረ ክንደይ ሰፊሕ ምዃኑ። ሓንቲ ግዜ ስለ ዝኣበዮ በቃ ልቡ ትሪሩ ኣይገደፎን። እንታይ ገይርዎ እንተና ህዝበይ ክለቅቕ ፈንዎ እንዳበለ ብብዙሕ ተኣምር ተዛሪቦ። ግና ከ ልቡ ትሪሩ። ኣብዚ ከዓ ንሪኦም ዘለና ልቦም ኣትሪሮም ብዘይምእማኖም ተገረመ። ኣብቲ ሓንቲ እውን ብምእማኖም ተገሪሙ፣ ኣብዚ ከዓ ብዘይምእማኖም ተገሪሞም። ኣሕዋተይ እምነት ኩሉ ግዜ ኣምላኽ መስገን ነቲ ዘይርአ ነገር ትኸልያ። ኣምላኽ መስገን በቲ ዝኣመናዮ ተረዳእናዮ ኣምላኽ መስገን ብኡ ኢና ከዓ ንነብር። ንህይወትና ኣብ ምድሪ ንብረትና ኩሉ ነገር ብእምነት ኣምላኽ መስገን እግዚኣብሔር ኩሉ ከም ዝኽእል ነቲ ነገር ካብ በብግዜኡ ክዕርዮ ከም ዝኽእል ወላ ኣብቲ ተስፋ ዝቆረጽናሉ ብእምነት ግን ቃላት እናወፀና ክንነብር ግባእና። እዚ ሓለቓ ሚእቲ ቃል ተዛሪብሉ ክትመጽእ ኣየድልን እዩ። ቃል ጥራይ ተዛረብ። ኣሕዋተይ ቃሉ ካብ ክልተ ዝኣፉ ሴፍ ይበልዕ እዩ። ነገራት እንታይ ይገብር እዩ? ይቕይር እዩ። ኣምላኽ መስገን። ስለዚ ንሕና ኸዓ ክንጀጁ ከነብል ኣይኮናን። ኣምላኽ መስገን ጎይታ ኣሎ ምሳና። ዓለም ትጨነቕ ተብል ብዘይገድስ። ምኽንያቱ እግዚኣብሔር ብቃሉ ምድርን ሰማይን ዝገበረ ኣምላኽ። ነዚ ኸዓ ብእምነት ኣብቲ ውሽጣዊ ሰብነትና ኣምላኽ መስገን መለኮታዊ ሓይሉ ሓቲምና እዩ። ክብሪ ንኣምላኽ። ስለዚ እምበኣር ብዘይምእማኖም ተገረመ ኢሉ ጎይታ ኢየሱስ ክርስቶስ። ኣምላኽ መስገን። እንደገና እንድሕር ርኢናዮ ኣብ ደቂ መዛሙርቲ ኸዓ ኣይሁዳውያን ዝደሓኑ እዮም። ኣብ ዮሃንስ 6 ምዕራፍ ንረኽቦ እዚ ድሒኖም እዚ ታሪክ ከም ትፈልጥዎ ምስ ደሓኑ እንታይ ሓደ ግዜ ሓደ ነገር ተፈጢሩ። ስጋይ እንተዘይበላዕኹም ደመይ እንተሰተኹም መንግስቲ ኣምላኽ ኣይትኣትዉን። ሾክ ኮይኖም እንታይ እዩ ዝብለና ዘሎ? ከመይ ጌርና ስግኡ ንበልዕ ኢሎም ብምሉኦም ዝኣመኑ ብዙሓት ንድሕሪት ተመሊሶም ኣለና። ዝኣመኑ እዮም ዝሰዓብዎም ከባቢ 70,000 ዝኾኑ ጎይታ ኢየሱስ ክርስቶስ ዝሰዓብዎ ነይሮም ባሪኹ ስለ ዝሃቦም። ግና ካብቲ ሽዑ እዋን ብምሉኦም እንታይ ገይሮም ንድሕሪት ተመሊሶም። ካብኡ ኣምላኽ መስገን 12 ተሪፎም። ንስኻትኩም ከ ክትከዱ ደልዮም በጃኹም ናብ ምግባር ሳብ ብጣዕሚ እያ ደስ ትብለኒ። ሓደ ነገር ድማ ጴጥሮስ እንታይ ኢልዎ እንተና ምዕራፍ ከነንብቦ ኢና ዮሃንስ። ምክንያቱ እቲ ታሪክ ምእንቲ ከይነውሓና ካብ 69፣ 60 ካብ 69 ድዩ? ግን ኣነ 60 ከንብቦ እየ፣ ኣምላኽ ይመስገን። ከምዚ ኢልዎ ካብ 66፣ ሽዑ ካብ ሽዑ ጀሚሮም ብዙሓት ካብ ደቂ መዛሙርቱ ንድሕሪት ተመልሱ፣ ምስኡ እውን ኣይከዱን። ስለዚ ኢየሱስ ነቶም 12 ንስኻትኩም ከ ክትከዱ ትደልዩ ዲኹም በሎም። ምክንያቱ ኣምላኽ ናይ ናጻ ኣምላኽ እዩ። ቅድሚ ኤውሮጳ ሓደ ነገር መሰል ናይ ሰብ ምሃባ ጎይታ ኢየሱስ ክርስቶስ መሰል ሂቡ እዩ። ውዑይን ዝሑልን ቀሪበልካ ኣለኹ ኢሉ። ኣምላኽ ይመስገን። ናይ ምርጫ ኣምላኽ እዩ ዘለና። መይተልካ እሞ እንታይ ግበር? ከምዚ ግበር ኣይብልን እዩ። ፍሪ። ስለዚ ግን እንታይ ግበር? እቲ ብኣይ ኣሚንካ እቲ ሓሳብ ኣነ ዝሓስበልካ ተረዲእኻ ተመላለስ እዩ ዝብል። ኣብዚ ክትከዱ ትደልዩ ኢኹም ኢሎም። 70,000 ዝኾኑ ህዝቢ እዮም ከይዶም። ጴጥሮስ ግን እንታይ ኢልዎ? ስሞን ጴጥሮስ ከኣ፣ "ጎይታ፣ ንስኻ ናይ ዘለኣለም ቃል ኣለካ፣ ካባኻ እሞ ናብ መን ክንከይድ ኢና? ንሕናስ ንስኻ ክርስቶስ ወዲ ኣምላኽ ምዃንካ ኣሚንናን ፈሊጥናን ኣለና" ኢሉ መለሰሉ። እታ ፈሊጥና ትብል ርእይዋ። ፈሊጥና ማለት እቲ ዓንተዋይ ኣብ ዕብራውያን 11 ምርዳእ ዝበልናዮ ምፍላጥ እዩ። እቲ ሓሳብ ኣምላኽ፣ እቲ መደብ ኣምላኽ እንድሕር ተረዲእካ፣ እንድሕር ፈሊጥካዮ፣ ነገር ይኺድ፣ ኩሎም ይኹዱ፣ ንስኻ ኣብ እምነትካ ዋልታ ኮንካ ኢኻ ትጸንዕ። ኣሕዋተይ፣ ክብሪ ንኣምላኽ። ምኽንያቱ ዘፍልጥ ዝድግፍ መንፈስ ቅዱስ ኣለና። ኣምላኽ ይመስገን። ስለዚ እምበኣር ጴጥሮስ ብዙሓት ደቂ መዛሙርቱ ዝኣመኑ እዮም፣ ግና ካብ ሓደ ግዜ ንድሕሪት ተዓንቂፎም። ምኽንያቱ እቲ ሓሳብ ኣምላኽ ስለ ዘይተረድኦ፣ ከመይ ጌርና ስግኡ ንበልዕ ኢሎም እንታይ ይገብሩ ከለዉ ንርኢ። ኣምላኽ ይመስገን፣ ካብቲ መንገዲ ክተርፉ ወይ ከዓ ከላግሱ ከለዉ ንርኢ። ኣምላኽ ይመስገን። ስለዚ እምበኣር ኣምላኽ ክንፈልጦ እዩ ዘለና። ክንፈልጦ ኸዓ ኣብ እምነትና ክንጸንዕ። ፍልጠት ንእምነት ትድግፋ፣ ንእምነት ተጽንዓ ኣሕዋተይ። ብዝፈለጥናዮ መጠን እሙናት ንኸውን፣ ብዝፈለጥናዮ መጠን ከዓ ንጸንዕ። ኣሕዋተይ፣ ኣምላኽ ኣድሕነና ክጽውዓና ከሎ ከም ሓደ ነገር ኮፍ ከም ዝብል ጥራይ ዘይኮነስ፣ ኩሉ ግዜ በብጽባሕ ክፈልጦ ይደሊ። ሓደ ካብቲ ባህሪ እቲ ከምዚ ኢሉ ጴጥሮስ፣ ንእግረ መንገዲ ጴጥሮስ እንታይ ኢሉ? ኣብቲ መወዳእታ ክስዋዕ እንዳኸደ ከሎ እዩ። ካልኣይ ጴጥሮስ ምዕራፍ 1 እንድሕር እንዳወሰኩም፣ እንዳወሰኩም እንዳበለ ይኸይድ፣ ይመክር። ሕጂ እዚ እንዳገበርኩም ንምፍላጥ ጎይታና የሱስ ክርስቶስ ዘይትፈልጡ መሃከያ ኣይትኾኑ። ሕጂ እቲ ምፍላጥ ኣብቲ እምነት ትጸንዕ፣ ብዝፈለጥካዮ መጠን ከኣ ምንባርካ ከኣ ውሑስ ኮይኑ ከኣ ኣምላኽ ይመስገን። ኣስቤዛ ይኽበር፣ ዓለም ትጨነቕ፣ ኣይግድሰካን ንዓ። ምኽንያቱ ናብቲ ትኣምኖ ኣምላኽ፣ ናብቲ ኩሉ ዝኽእል ኣምላኽ ስለ ዘሎ ምሳኻ ኣምላኽ ይመስገን። ስለዚ እምበኣር እቶም ሰዓብቲ ብዙሓት በዚ ነገር እዚ ተዓንቂፎም። ኣሕዋተይ፣ መጽሓፍ ቅዱስና እንድሕር ኮፍ ኢልና እንድሕር ዘይተበሊዕናዮ፣ ኣምላኽ ይመስገን፣ እንድሕር ግዜ ከለና መንነት ኣምላኽ፣ እቲ ኣምላኽነት ጎይታ የሱስ ክርስቶስ እንድሕር ዘይተበሊዕና፣ ሓደ ግዜ ኣብዚ መወዳእታ ግዜ እንድሕር መጹ፣ ኩሉ ግዜ ቀባሕባሕ ክንብል ኣይግባእን። ኣምላኽ ይመስገን። ስለዚ እምበኣር፣ ጌታ ይባርክ። እዛ ስብከት ተደላ ምሽ? ያ፣ ሶሪ። ስለዚ እምበኣር ኣሕዋተይ፣ ኣምላኽ ይመስገን። እንታይ ኢና ንብል ዘለና? እዞም ሰዓብቲ ብዙሓት ካብ መዝሙርቱ ክዕንቀፉ ከለዉ ንርኢ ማለት እዩ። ስለምንታይ ተና እቲ ዝመፀ ትምህርቲ ወይ ከዓ እቲ ሓሳብ ኣይተረድእዎን፣ ሽኽፍ ገይሮሞ። ስለዚ ኣሕዋተይ፣ ሕጂ ከዓ ኣብዚ ንሪኦ ዘለና ግዜ ብዙሕ ነገር፣ ብዙሕ ነገር ዝግበር ኣሎ፣ ብዙሕ ተኣምር ኣሎ። ግን እዚ ክገርመና ኣይግባእን። ጎይታ ኣቐዲሙ ኣፍሊጡና እዩ፣ እዚ ክመጽእ ከም ዝኽእል። ክንነቅሕ ጥራይ እዩ ዘለና። እዚ ነገር እዚ ክገርመና ኣይክእልን። እንታይ? ክንጸንዕ፣ ክንተብዕ፣ ኣምላኽ ይመስገን ጥራይ ክንፈልጥ እዩ ዘለና። ክብሪ ንኣምላኽ። ስለዚ እምበኣር ብዛዕባ እታ እምነት ኢና ዘረብና ስጋብ ሕጂ። ክብሪ ንኣምላኽ። ኣምላኽ ይመስገን። ሓደ ግዜ ጎይታ እንታይ ኢሉ? ኣብ ሉቃስ 22 ንረኽቦ። ንጴጥሮስ ዘገርም ነገር እዩ። ሉቃስ ኣንብበለይ፣ ስፍሪ ሓወይ። ሉቃስ ምዕራፍ 22፣ 31፣ 32። ኣምላኽ ክንርበሽ፣ እምነትና ተስፋ ክንቆርጽ ኣይደለናን። ኦኬ። ስምዖን፣ ስምዖን፣ እንሆ ሰይጣን ከም ስርናይ ክሓሕየኩም ተመነየ። ኣነ ግና እምነትካ ከይጠፍእ ምእንታኻ ለመንኩ። ንስኻ ድማ ምስ ተመለስካ ንኣሕዋትካ ኣጸናንዓዮም። ኣሜን። ጎይታ ይባርካ። እንታይ ከ ህይወትካ ከይጠፍእ ኣይኮነን። ነብስኻ ከይጠፍእ ኣይኮነን። ስጋኻ ከይጠፍእ ኣይኮነን። እንታይ? እምነትካ ከይጠፍእ ምእንታኻ እንታይ ገበርኩ? ጸለኹ። ኣሕዋተይ፣ እምነትና ጀማሪኣ ንሱ እዩ፣ ፈጻሚ ንሱ እዩ፣ ዝሕልዋ ንሱ እዩ። ኣምላኽ ይመስገን። ዝሕልዋ ንሱ እዩ። ዋላ እኳ ሓደ ሓደ ግዜ ቻለንጅ በዚሕና ብዝተፈላለየ ክንደክም ንኽእል ኢና። ግናኸ ምእንቲ ከይትደኽሙ ከይትሕለሉ እንታይ ግበሩ? ናበይ ጠምቱ? ጀማሪ ናብኡ ንጠምት ኢሉ። ኣሕዋተይ፣ ጎይታ መሳኪን ክኸውን ኣይኮነን። ደቂ ጎይታ መዛሙርቱ መሳኪን ኮይኖም ነይሮም። ግን እቲ መንፈስ ምስ መጸ ግን እንታይ ገይሮም? ኣንቂሕዎም። ክብሪ ንኣምላኽ። ሕጂ ኸኣ ዝነቕሐ መንፈስ እዩ ዘለና ውሽጥና። ኣምላኽ ይመስገን። እቲ ዘሎ መንፈስ ምሳና ዝነቕሐ መንፈስ ዘንቅሓና እዩ። ስለዚ ምእንታኻ ጸለኹ ኢልዎ። እምነትካ ምእንቲ ከይትጠፍእ። ኣምላኽ ይመስገን። ጴጥሮስ ኣዝዩ ውዑይ ስለ ዝነበረ፣ ኣዝዩ ኸኣ እቲ መሲ ናይ ኣምላኽ ብጣዕሚ ስለ ዘብል ነበረ፣ ኣምላኽ ይመስገን። ንዓኻ ግን ምእንታኻ እምነትካ ከይጠፍእ ጸለኹ ኢሉ። ኣሕዋተይ፣ ንድከም፣ ንበርትዕ፣ ዝደሓንና ብጸጋ ኣምላኽ ኢና። ንእምነትና ኸኣ ኣምላኽ ይመስገን ማሕተም ገሩ ብደሙ ዓዲጉ ምጺእና እዩ፣ ክብሪ ንኣምላኽ። ስለዚ እዛ እምነት እዚኣ ዘለኣለማዊት እምነት እያ። ኣምላኽ ይመስገን። እዛ እምነት እዚኣ ኣብዚ ኮይና እቲ ናይ ኣምላኽ ባህሪ ትገልጽ፣ ኣብ ሰማይ ምስ ከድና ኸኣ እቲ ናይ ኣምላኽ ባህሪ ኣይትቕየርና። እምነትና ኣይቅየርን እዩ። ኣምላኽ ይመስገን። ስለዚ ኣዚና ክንሕጎስ ይግባኣና እዩ። ኣብ ኣምላኽ ምእማንና ኣዚና ክንሕጎስ፣ ኣብቲ መደብ ኣምላኽ፣ ኣብቲ ሓሳብ ኣምላኽ ምህላውና ደስ ክብለና ይግባእ እዩ ኣሕዋተይ። ብሓላፊ መንገዲ እኳ ትሕጎስ፣ ብዝሓለፈ ነገር፣ ሓደ ጽቡቕ ነገር ርኢኻ ትሕጎስ። ሓንቲ ላ ጻዕዳ ትሕግዘኒ፣ ፐርስተይ ናተይ ምስ ኮነ፣ እዚኣ ሰዓት ኣምጻትለይ። ብጣዕሚ ተሓጒሰ። ሕጂ እዚ ሜተር ዝሓላፊ ነገር ከሐጉሰካ ይኾን፣ ብዛዕባ እቲ መለኮታዊ ብዛዕባ ከመይ ዘየሐጉሰና? ኣምላኽ ይመስገን። ስለዚ ኩሉ ግዜ ክንሕጎስ ይግባእ። That's why ጳውሎስ እንዳተሃረመ ብጎይታ ተሓጎስ ኢሉ። እዚ ሓጎስ እዚ እንታይ እንተልና፣ ስጋኻ እኳ እንዳተሃረመ ኣብቲ ውሽጥኻ ግን እንታይ ይገብር? ኣምላኽ ይመስገን። ተሓጎስ። ምኽንያቱ እንተልና ሓጎስ መበገሲኣ ጎይታ፣ እምነትና መበገሲኣ ጎይታ ስለ ዝኾነ ካብኡ ኢኻ ትሕጎስ። ኣምላኽ ይመስገን። ስለዚ እምበኣር ኣምላኽ ይመስገን፣ እምነትካ ከይጠፍእ ምእንታኻ ጸለኹ ኢሉ። ኣምላኽ ይመስገን። ጳውሎስ ከኣ ኣብ ግብረ ሃዋርያት እንድሕር ርኢናዮ፣ እቲ ግዜ ምእንቲ ከየብለና፣ እንታይ ገይሩ እንደና፣ ኣብ ግብረ ሃዋርያት 14፣ ኣምላኽ ይመስገን፣ ኣብ እምነት ክጸንዑ ተዛሪቦም ኣሎ። ኣምላኽ ይመስገን። ግብረ ሃዋርያት ምዕራፍ ያ፣ ኣብ ግብረ ሃዋርያት 14 ከምዚ ኢልዎም ኣሎ። ጎይታ የሱስ ጳውሎስ ወንጌል ምስ ሰበኸ ሃሪሞም ቀቲሎሞ። ሕጂ ዝመተ ምስ በለ ገዲፎም ምስ ከዱ፣ ካብኡ ግን ወፂኡ ናብታ ተርሴስ ዝበሃል ከተማ ምስ ኣተወ ወንጌል ሰቢኹ። ሽዑ ነቶም ደቂ መዛሙርቲ እንታይ ኢሎሞም? ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግባኣና ኢሎምሲ ኣጸናንዕዎም ኣለና። ኣብ እምነቶም ክጸንዑ እንታይ ገብሩ? ኣምላኽ ይመስገን ነጊሮሞም። ኣብ ጎይታ ኣምላኽ ይመስገን ኣብዚ ምድሪ እዚ ንዓና ኣይተቐበለናን። ብብዙሕ ክንሓልፍ ንኽእል ኢና። ግናኸ እንዳጸንዐ እዩ ዝኸይድ። ከም ሓዊ እንዳተኾልዐ እዩ ዝኸይድ። ኣምላኽ ይመስገን። ምኽንያቱ እንተና እዛ እምነት እዚኣ እንድሕር ርኢና እዮብ፣ ኣቦና እዮብ ብዙሕ ነገር ተፈቲኑ እዩ። እቲ ዘገርም ነገር ግን፣ ሓደ ኣደ ትመፅኦም ደቅኻ ሞይቶም ምስ በሉስ ከይዶም ከይዶም ድሕሪኻ መፅኦም ከዓ እንስሳትካ ጠፊአን። ደድሕሪኡ ከዓ ብዙሕ ነገር። ግን ንሱ ንኣምላኽ ዝተረድእ ስለ ዝነበረ ኣምላኽ ይመስገን፣ ስም ኣምላኽ ይባረኽ ኢሉ መጽሓፍ ዓጺዎ። ብዙሕ እኳ ብዙሕ ዝዛረብ ይኽእል ናይ ስጋ ክስታይ፣ ግን መወዳእታ ኩሉ ከም ትኽእል ነቲ ዝመደብካዮ ኸዓ ከም ዘየለ ተረዲእ ኣለኹ። ዝተረድአ ሰብ፣ ዝኣመነ ሰብ ከምኡ እዩ ዝብል። ምኽንያቱ ኩነቲ ነገራት ዝጥምት ኣሕዋተይ። ስለዚ እምበኣር ኣምላኽ ይመስገን እዞም ኣሕዋት እዚኦም ኣጸናንዖም። ካልኣይ እንሪኦ ኸዓ ኣብ ቆሎሴ፣ ቆሎሴ ኸዓ ምዕራፍ 2 6ን 8ን። ኣብዚኣ ንእሽተይ ክንዛረብ ኢና፣ ክብሪ ንኣምላኽ። ከምዚ ኢልዎም ኣሎ፣ ኣምላኽ ይመስገን። ደጊም ከምቲ ንጎይታ ኢየሱስ ክርስቶስ እተቐበልኩሞ ከምኡ ምዃንኩም ብእምነት ተመላለሱ። ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩም ከምቲ እተማሃርኩሞ ብእምነት ጽንዑ። ዘገርም ነገር እዩ። ጳውሎስ ናበይ መሊስዎም? ናብቲ ከም ብሓድሽ ምድሓን መሊስዎም። ምኽንያቱ እንተና እዛ ማሕበር እዚኣ ብዙሕ ነገር ናይ ስሕተት ትምህርቲ ስለ ዝመጻ እንታይ ገይርዎ እንተና ከምቲ እተቐበልኩሞ ብኾንኩም እንታይ ግበሩ? ጽንዑ። ኣምላኽ ይመስገን። ስለዚ ከምቲ እተቐበልኩሞ ንጎይታ መጀመርታ ክንቅበሎ ከለና ልብና ብኸመይ ጽምእ ዝበለ ብኸመይ ሃቐና ዝበሃለ ነይሩ። እምነት ሓንቲ ኣይትቕየርና። ስለዚ ብዝቐረብናዮ መጠን ከኣ እንታይ ንገብር? ኣምላኽ ይመስገን እንዳኣተና ምስ ከድና ንኣምላኽ እንዳፈለጥና ንኸይድ። እዞም ማሕበር እዚኦም ግን ከምቲ እተቐበልኩሞ ኢሉ ንድሕሪት መሊስዎም። ምኽንያቱ እንተና ካብቲ ዝተቐበልዎ ዝሒሎም ስለ ዝጸንሑ፣ ካልእ ጋሻ ትምህርቲ ስለ ዝመጸ፣ ከምቲ ዝተቐበልኩሞ ብእምነት ጽንዑ ኢልዎም። ኣምላኽ ይመስገን። ኣሕዋተይ፣ ልብና በቲ ንሪኦ ብዙሕ ስለ ግዜ ጽልዋ ናይ ምእማን ስለ ዘለዎ፣ ኣዚና ንቓል ኣምላኽ ክንሪኦ ይግብኣና እዩ። ብዝረኣናዮ መጠን ኢና ኣምላኽ ይመስገን ክንጸንዕ ዝገብረና። ክብሪ ንኣምላኽ። ስለዚ እምበኣር፣ ኣምላኽ ይመስገን ጽንዑ ክብሎም ከሎ ንርኢ ማለት እዩ። ደጊም ከምቲ ንጎይታ የሱስ ክርስቶስ እተቐበልኩሞ ከምኡ ምኾንኩም ብእምነት ብኡ ተመላለሱ። ኣብኡ ተሰሪትኩም ተሃነጽኩምን ብምስጋና መሊእኩም ከምቲ ተማሃርኩሞ ኮንኩም ብእምነት ጽንዑ። ኣምላኽ ይመስገን። ስለዚ ብእምነት ከጽንዓና ዝኽእል እንታይ እዩ ንብል እዩ? ካብቲ መጀመርታ ትምህርቲ ድሕነት ክኸውን ይኽእል ወዲ መዝሙር። ስለዚ እንታይ ግበሩ? ብኡ ጽንዑ ኢልኩም ብሓድሽ መኺቡ። ኣምላኽ ይመስገን። ስለዚ ኣሕዋተይ፣ ንኣምላኽ በቲ ዝፈለጥናዮ መጠን ኢና ንጸንዕ፣ በቲ ዝተረዳእናዮ መጠን ኢና ነብል። ኣዚና ኸኣ ክንፈልጦ ይግባእ። ብዝፈለጥናዮ መጠን ኣምላኽ ይመስገን ንርዳእ። ኣምላኽ ይመስገን። ካልእ ኣብኡ ኸኣ እዛ እምነት እዚኣ ኸኣ ትቕጽል እያ፣ ትዓቢ እያ። ኣምላኽ ይመስገን። እንታይ እዛ እምነት እዚኣ ኣብ ሓደ ስቴፕ ጠጠው ትብል ኣይኮነትን። ኩሉ ግዜ ትዓቢ እያ። ብዝዓበየት መጠን፣ ብዝፈለጥካዮ መጠን፣ ብዝተረዳእካዮ መጠን፣ ነቲ ናይ ኣምላኽ ነገር እናተረዳእካ፣ ብኡ ኸኣ ንኣምላኽ እናመለኽካ ትነብር። ክብሪ ንኣምላኽ። ስለዚ ሰብ ተሰሎንቄ ምዕራፍ፣ ካልኣይ ተሰሎንቄ ምዕራፍ 1:3 ከምዚ ዝብል ኣሎ። እዞም ማሕበር እዚኦም ኣምላኽ ይመስገን። ካልኣይ ተሰሎንቄ ምዕራፍ 1 እንድሕር ርኢናዮ፣ ኣምላኽ ይመስገን፣ ከም ዝበልኩም እየ። ካልኣይ ተሰሎንቄ 1:3 ከምዚ ኢሉ፣ ኣቱም ኣሕዋትና፣ እምነትኩም ኣዝያ ስለ ዝዓበየት፣ እታ ፍቕሪ ነፍሲ ወከፍ ኩላትኩም፣ ናይ ኩላትኩም ኣብ ነንሕድኩም ዘላ ስለ ዝዓዘዘት፣ ቅኑዕ እዩ እሞ፣ ብዛዕባኹም ኩሉ ሳዕ ንኣምላኽ ነመስግኖ ይግብኣና እዩ ኢሉ ጳውሎስ ተዛሪቡ። እንታይ ስለ ዝዓበየት? እምነትኩም። ስለዚ እዛ እምነት እዚኣ፣ እዛ ዘድሐነትና፣ ንኣምላኽ ዘረኸበትና፣ ትዓቢ እያ። እንዳዓበየት እያ ትኸይድ። ስለዚ ጳውሎስ እምነትኩም ስለ ዝዓበየት፣ ኣዝያ ስለ ዝሰፍሐት፣ ነቲ ናይ መለኮታዊ ኣምላኽ፣ ባህሪ ኣምላኽ እንታይ ተብል፣ ብምሉእ ስለ ተረድእ፣ ኣምላኽ ይመስገን። ሓደ ግዜ እንድሕር ርኢናዮ፣ ናይ እምነት ኣቦና ኣብርሃም እንታይ ገይሩ እንተልና፣ ኣምላኽ ይመስገን፣ ኣመጻጽእ ታሪኽ ስለ ንፈልጦ፣ ይስሐቅ ተወሊዱ፣ ንይስሐቅ ክስውኦ ኢሉ ኸኣ፣ ኣብ ሮሜ ራብዓይ ምዕራፍ እንታይ እዩ ዝብለና? ብጣዕሚ ዘገርም ኣላ። ንምእማን በርትዐ እምበር ኣይደኸመን። ንምእማን በርትዐ እምበር ኣይደኸመን። እቲ ናታ ናይ ስጋ ነገር እንዳረኣየ ንምእማን ኣይደኸመን። ስለዚ እምነት ትደክም እያ፣ ትብርትዕ እያ፣ ትውስኽ ድማ። ስለዚ ኸኣ ጢሞቴዎስ እንታይ ይብለና? እዚ ተሰሎንቄ እምነቶም ዓባይ ዓብያ። ስለዚ ኣብርሃም ንምእማን እንዳበርትዐ ከም ዝኸደ ኢና ንርኢ። ምኽንያቱ እንተና ኣብ ኣምላኽ ዘለዎ ርድኢት ኣዝዩ ሰፊሕ ስለ ዝነበረ። ኣሕዋተይ፣ እምነትና ክትዓቢ ኣብቲ ናይ ሓሳብ ነገር፣ ኣብቲ ናይ ኣምላኽ ነገር፣ በቲ ኣምላኽ ዘለመደና መንፈስ ቅዱስ ብኡ ጌርና እምነትና እንዳዓበና፣ ብዛዕባ ነገር፣ ብዛዕባ ተስፋ ዘቆረጸና እምነት ቃል እናውፀና ብእምነት ኣምላኽ ይመስገን እንዳሓኬና እምነትና ከዓ ትዓቢ እያ። ብኡ ከዓ ብምልኣት ንኣምላኽ ንርድኦ፣ ኣምላኽ ይመስገን። ስለዚ እምበኣር፣ እዞም ማሕበር እዚኦም እምነቶም ኣዝያ እንዳዓበየት ከም ዝኸደት ንርኢ። ክብሪ ንኣምላኽ ይኹን። ኣምላኽ ይመስገን። እንደገና፣ እዛ እምነት እዚኣ ጳውሎስ ብዙሕ ግዜ ካብዛ እምነት እዚኣ ዘልጎስኻ ኣለዉ፣ ካብዛ መንገዲ እዚኣ። ቅድሚኡ ኣብ ገላትያ፣ ከም እሞ ገላትያ 6:16 ከምዚ ኣሎ። ገላትያ 6:16። ካብቶም በዛ መንገዲ እዚኣ ዝኸዱ ዘበሉ ኣብቶም ናይ ኣምላኽ እስራኤል ሰላምን ምሕረትን የውርድ። በየን መንገዲ? በዛ መንገዲ እዚኣ ዝኸዱ ኢሉ ጳውሎስ። ናበይ ይኸይድ ዘሎ እንተና፣ እዛ መንገዲ እዚኣ ካብቲ ናይ በዓል ኣብርሃም፣ ናይ በዓል እዮብ፣ ኩሉ ናይ በዓል ያዕቆብ ዝመፀት እዛ መንገዲ እዚኣ ዝኸዱ እዩ። ኣምላኽ ይመስገን። እንታይ ይግበር? በዛ መንገዲ እዚኣ ዝኸዱ ኩሉ ኣብቲ ናይ ኣምላኽ እስራኤል ምሕረት የውርድ። ኣሕዋተይ፣ ካብዛ መንገዲ እዚኣ ኸዓ ዝዘንበሉ ኣለዉ። ካብዛ መንገዲ እዚኣ እንተ ዝገብሩ ዝዘንበሉ ኸዓ ኣለዉ። እዛ መንገዲ እዚኣ መንገዲ ምሕረት፣ መንገዲ ሰላም፣ መንገዲ ጽድቂ፣ መንገዲ ቅድስና፣ መንገዲ ሃብቲ፣ መንገዲ በረኸት እያ። ኣምላኽ ይመስገን። በዚኣ ዝኸዱ እንታይ ኢሉ? ናይ ኣምላኽ እስራኤል ሰላምን ምሕረትን ነውርድ። ኣምላኽና ናይ ሰላም ኣምላኽ እዩ። እዛ መንገዲ እዚኣ ከዓ ነቲ ሰላም ዝኾነ ኣምላኽ ትገልጽ እያ። ስለዚ እምበኣር ካብዚኣ ዝዘንበሉ ከዓ ኣለዉ። መርከቦም ዝተሰበረቶም፣ ናይ እምነት መርከቦም ካብዛ መንገዲ እዚኣ ዝወደቑ ኣለዉ። ሕጂ መጽሓፍ ቅዱስና ኣምላኽ መስገን፣ እቲ ዘገርም ናይ ኣምላኽ ነገር ኣዝዩ ዘፍቅረና፣ ኣዝዩ ከዓ ጥንቀቐና፣ ኣድሒንና፣ እንኸደሉ መንገዲ ከዓ ሂቡና እዩ። ካብዚ ወጻኢ የለን። ትኬት ናይ ባቡር እንድሕር ኢናስ ትኬት ትቆርጽ ምሽ? ቆሪጽካ ምስ ከድካ ኣፍ ልብኻ ነፊሕካ ኮፍ ትብል። ኮንትራት ይምጻእ ይምጻእ። ልክዕ ከምኡ ከዓ እዚ እምነት እዚኣ ናይ ዘለኣለም ህይወት ትኬት ሂቡና እዩ። እዛ መንገዲ እዚኣ። ኣምላኽ መስገን። ስለዚ ኣሕዋተይ ኣብ ዝኾነ እቲ መለኮታዊ ባህሪ ኣምላኽ ክንላመድ ዘለና። ኣምልኾ ኢሉ ኣብዚኣን ኣብታ ትመጽእ እንታይ ይገብር? ኣምልኾ ሰንበት ጥራይ ኣይኮነ ኣሕዋተይ። እዛ እምነት እዚኣ ውሽጢኻ ተኣትያ ኩሉ ግዜ ኢኻ ተምልኽ። ስለዚ ኩሉ ግዜ እንታይ ተኾነ ኣብቲ ናይ ኣምላኽ ነገር እንዳኣተኻ ምስ ከድካ ኣብትኻ 24 ሰዓት ተምልኽ። ስለዚ እምበኣር ካብዚኣ ዝዘንበሉ ስለ ዘለዉ ጢሞቴዎስ እንታይ ኢልዎ እንተልና ኣምላኽ መስገን ከነንብቦ ኢና። ቀዳማይ ጢሞቴዎስ ምዕራፍ 1 18 19 መርከቦም ዝተሰበረቶም ከም ዘለዉ ይዛረብ። እስኪ ንሪኣ። ኣታ ጢሞቴዎስ፣ ቀዳማይ ጢሞቴዎስ 1:18። ኣታ ጢሞቴዎስ ወደይ፣ ከምቲ ቀደም ዝተባህለካ ትንቢት እምነት ናይ ሕልና ሒዝካ ብኡ ጽቡቕ ውግእ ምእንቲ ክትዋጋእ፣ እዚ እዘካ ኣማዕወካ ኣለዎ። ገሊኦም ነቲ ናይ ሰናይ ሕልናኦም ደርብዮምሲ ናይ እምነት መርከብ ተሰቢራቶም እያ። ሕጂ ዝደሓኑ እዮም፣ ዝደሓኑ እዮም፣ ዝኣመኑ እዮም። መልእኽቲ ንሰብ ጢሞቴዎስ ንኤፌሶን ተዛሪቡ፣ ማሕበር ኤፌሶን ስለ ዝነበረ ተዛሪቡ። ካብዚ ዘንቢሎም፣ ካብታ መንገዲ እቲኣ ወፂኦም እዮም። እምነቶም ተሰረቐ። ስለዚ እንታይ ግበር? ንስኻ ግን ተጠንቀቕ። ኣምላኽ ይመስገን። ደሪቦም ናይ እምነት መርከብ ተሰቢራቶም እያ። ኣምላኽ ይመስገን። ማዕበካ ኣለኹ ኢልዎ። ካልኣይ፣ ኣብ ተመሳሳሊ ኣብ ቀዳማይ ጢሞቴዎስ ምዕራፍ 6 ከዓ ንርኢ ኢና። ኣምላኽ ይመስገን። ካብ 20 በላ ንርኢ ኢና። ያ፣ 6፣ ቀዳማይ ጢሞቴዎስ 6:20 ከዓ ከምዚ ኢሉ በሉ። ኣምላኽ ይመስገን። ኣታ ጢሞቴዎስ፣ ካብቲ ገሊኣቶም ተኣሚኖም ካብ እምነት ዘንቢሎም ዘለዉ፣ ንሓሶት ብፍልጠት ተባሂሉ ዘሎ ርኹስ ሃተውተውን ክትርሕቕ፣ ነቲ ሕድሪ እተዋህበካ ሓልዎ፣ ጸጋ ምሳኻ ይኹን ኢሉ ክመኽሮ ከሎ ንርኢ። ካበይ ዘንቢሎም ዘለዉ? ካብዛ መንገዲ እምነት ዝወፁ ማለት እዩ። ኣሚኖም እዮም፣ ትምህርቲ ድሕነት ወሲዶም እዮም፣ ወዲ መዝሙር ተማሂሮም እዮም፣ ግና ከ እንታይ ገይሮም? ዘንቢሎም። ስለዚ እንታይ ግበር? ንስኻ ግን እንታይ ግበር? ካብቲ ክትዕ ርሓቕ። ምኽንያቱ ጸልወካ ስለ ዝኽእል። ኣሕዋተይ፣ ኣምላኽ ይመስገን፣ ንኣምላኽ ብዝፈለጥናዮ መጠን ካብቲ ክትዕን ካብቲ ርሓቕን ካብ ምስኦም ምስቶም ዝደርበዩ ካብ ምክታዕ ካብ ምባል ንኣምላኽ እናፈለጥካ ምስዓብ እዩ ኣምላኽ ይመስገን። ስለዚ እምበኣር እንታይ ካብዛ መንገዲ እዚኣ ዘንቢሎም እዮም ኢልዎ። ክብሪ ንኣምላኽ። ካልኣይ ከዓ ኣብ ቀዳማይ ጢሞቴዎስ ሻድሻይ ምዕራፍ ኣብዚ ዘለናዮ ምዕራፍ ካብ 1 እንድሕር ርኢናዮ ከምኡ ይዛረብ። ኣምላኽ ይመስገን። ግን ኣነ ግን ካብ ወላ ኣብ 3 ወላ ከንብቦ እየ። ኣምላኽ ይመስገን። ሓደ እኳ፣ ቀዳማይ ጢሞቴዎስ ሻድሻይ ምዕራፍ 3፣ ሓደ እኳ ካልእ ምህሮ እንተ መሃረ በቲ ጥዑይ ቃል ጎይታ ኢየሱስ ክርስቶስ በቲ ኣምልኾ ዘለዎ ምህሮን እንተ ዘይተተሓዘ ንሱ ክትዕን ብዘበኣስ ዘረባን ሓሚሙ እዩ እምበር ሓንቲ እኳ ኣይፈልጥን እዩ፣ ንፉሕ እዩ። ካብዚ እዩ ቅንኢ፣ ባእሲ፣ ጸርፊ፣ ሕሰም፣ ጥርጣረ ናይቶም ሓሳቦም ዝጠፍእ ሓቂ ዝሰኣኑ ሰባት ብርቱዓት ጽልኢ ዘምጽእ። ካብ እዚኣቶም ዝኣመሰሉ ርሓቕ። እዚኣቶም ኣምልኾ ምግባሮም ረብሓ ከም ዝኾነ እዩ ዝመስሎም። እዞም ሰባት እዚኦም እንታይ እዩ ካብዚ ነገር እዚ ርሓቕ እዩ ዝብል። ደሓር ግናኸ ኣምልኾ ምስ ይኣኽለኒ ምባል ዓብዪ ረብሓ እዩ። ማለት ናብ ዓለም ሓደ እኳ የምጻናን። እሞ ሓንቲ እኳ ክንወስድ ኣየድልየናን እዩ። ቀለብናን ክዳናን እንተ ኣሉስ ንሱ ይኣኽለና። ሕጂ ኣብዚ ክንቅጽል ኢና። እንታይ ዝብሎ ዘሎ እንተልና፣ እቲ የእምሮና ተሓሰብናስ ነዚ ነገር እዚ ጸሉ ክኸውን የብሉን። ልብና ብኡ ክተሓዝ የብሉን። ኣምላኽ ይመስገን። ምኽንያቱ እንታይ እዩ ኣሕዋተይ፣ ልብና ኣብ ዘሎ ልቢ ካብ ምልኣት ስለ ኣብ ሮሜ ክዝረብ ከሎ እንታይ ኢሉ እንተና ሮሜ 11:9 ከምኡ ይብል እዩ። ምኽንያቱ ልብና ኣምላኽ ጎይታ ምዃኑ ተኣሚንና ብዝኣመንናዮ መጠን ንጽሎ። ስለዚ እዞም ሰባት እዚኦም ግን ኣብቲ ልቦም ክንዲ እምነት ዝመልእ እንታይ እዮም ናይ ሓላፊ ነገር ይመልኡ ዘሎ። ስለዚ ካብዚ ርሓቕ እዩ ዝብሎ ዘሎ። ሰብ ንሓሳቡ እዩ ዝመስል። ብዝመልኦ እዩ ዘውፅኦ። ኣብ ልብኻ ናይ እምነት ናይ ጽድቂ እንድሕር መሊኡ ክትዛረብ ኢኻ፣ እንድሕር ዘይለኻ ብዛዕባ ቢዝነስ ናይ ዓለም ኢኻ ትዛረብ ማለት እዩ። ስለዚ እዞም ሰባት እዚኦም ከምኡ እዮም ኮይኖም። ንስኻ ግን ካብዚ ርሓቕ እዩ ዝብሎ ዘሎ ኣምላኽ ይመስገን። ደሓር ትሕት ኢልና 10 እንድሕር ርኢናዮ፣ እቲ ፍቕሪ ገንዘብ ስሩ ክፍኣት እዩ እሞ፣ ገሊኦም ንዕኡ እንዳተመጠጠሩ ካብ እምነት ዘንበሉ፣ ናብ ርእሶም ብዙሕ ስቓይ ኣምጽኡ። እዞም እንታይ ኮይኖም? ልቦም ተተሓሒዙ ብገንዘብ። ስለዚ እንታይ ኮይኖም? እምነቶም ሰንድዮም። ኣሕዋተይ፣ ንጎይታን ንገንዘብን ክትግዝኡ ኣይትኽእሉን ኢኹም። ገንዘብ ይመልከካ እዩ፣ ልብኻ ይሕዞ እዩ። ስለዚ እንታይ ይዘረብ ዘሎ? ልብኻ ስለ ዝሕዞ ኣምላኽ ይመስገን፣ በዚ ነገር እዚ ክትጥንቀቕ ኣለካ ኢልዎ። ምኽንያቱ ገንዘብ ከድልየና ግድን፣ ብዘይ ገንዘብ ዝኾነ የለን። ግን ኣሕዋተይ፣ 4 ሰዓት ሰሪሕካ 6 ሰዓት ንኣምላኽ ምስጋና እናሃብካ እኹል። እቲ ንሰርሖ ምስቲ መንፈሳዊ ጽልዋ ክገብር እዩ። ንጸሎት ቃል ኣምላኽ ግዜ ዘይብልና ተኾይኑ ብሰዓት ትሕዘት ተኾይና ምጽኣት ጎይታ ተመጽእ ከዳም። ስለዚ ኣሕዋተይ ኣዚና ክነተኩረ ዝገለና ኣብቲ ናይ ኣምላኽ መንፈሳዊ ህይወትና ዘይጎድእ፣ ምኽንያቱ ምስኡ እዩ ዝሕሸና። ኣምላኽ ይመስገን። ስለዚ እንታይ ግበርዎ? ገሊኦም በዚ ስቓይ ይስቀይሉ። 11፣ ኣታ ናይ ኣምላኽ ሰብ ንስኻ ግና ካብዚ ህደም። ደድሕሪ ጽድቂ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ጽቡቕ ገድሊ እምነት ተጋደል። ነታ ዝጸዋዕካላ ኣብ ቅድሚ ብዙሓት ምስክር ጽቡቕ ምእማን እተኣመንካ ህይወት ሓዛ፣ ዘለኣለም ሓዛ። ኣምላኽ ይመስገን። ስለዚ ጳውሎስ ይመኽሮ እዩ ዘሎ። እንታይ ግበር? ካብዚ ርሓቕ። ንልብኻ ክሕዞ የብሉን። ስለዚ እንታይ ግበር? ኣምላኽ ጽቡቕ ገድሊ እምነት ተጋደል። ኣምላኽ ይመስገን። ስለዚ ኣሕዋተይ ስራሕ ሃበና ኢና ክንጽሊ ንኽእል ኢና ኩሉ ነገር፣ ግን እምነት ወሲኸና ኢና ክንጽሊ። ኣዚና ንኣምላኽ ክንፈልጦ፣ ኣዚና ኣብ መወዳእታ ግዜ ኣዚና ናብ ኣምላኽ ክንቀርብ። ኣምላኽ ይመስገን። ምኽንያቱ ሓላፊ ነገር ሓላፊ እዩ። ስለዚ ኣምላኽ ኣዚና ክንፈልጦ። ክንዲ ፍድሪ እምነት ተላትኩምሲ ነዚ ጎቦ ተለዓልኩም ክለዓል እዩ። ኣምላኽ ብንእሽተይ ምእማን እዩ ዝደሊ። ብንእሽተይ ምእማን ናብ ዓብዪ የብጽሓና እዩ። ስለዚ እምበኣር ኣምላኽ ይመስገን፣ ንስኻ ግና ካብዚ ህደም ኢልዎ። መንእሰይ ኮለኻ ገንዘብ የድልየካ እዩ። መንእሰይ ኮለኻ ኣምላኽ ደሊ። ብግዜ ንእስነትካ ፈጣሪኻ ዝክር ዝብል ጽሑፍ ኣሎ። ስለዚ ኣሕዋተይ ኣዚና ንኣምላኽ ብእምነት ኣምላኽ ብዝቐረብናዮ መጠንና ኣምላኽ ይመስገን እምነትና ጸንዕ። ክብሪ ንኣምላኽ። ስለዚ እምበኣር እዞም ሰባት እዚኦም እንታይ ኢልዎ? ብሰንኪ ገንዘብ፣ ብሰንኪ ቢዝነስ ናይ ዓለም ነገር እምነቶም ሰንዶም እዮም ኢልዎ። ንሳ ግን ጽቡቕ ገድሊ ተጋደል ኢልዎ። ክብሪ ንኣምላኽ። ኣምላኽ ይመስገን። ኣምላኽ ይመስገን። ንሕና ኸኣ ክብሪ ንኣምላኽ። እምነት ነቲ ዘይርአ ነገር ምርዳእ። ኣምላኽ ንዓና ዝሓስበና ኣምላኽ ይመስገን እናተረዳእና ምኻድ። ክብሪ ንኣምላኽ። ኦኬ፣ ምስ ግዜና ኣንጻር ቀዳማይ ተሰሎንቄ፣ ቆሮንጦስ፣ ቀዳማይ ቆሮንጦስ፣ ሰበይ ሓወይ፣ ቀዳማይ ቆሮንጦስ 4 ካብ 13 እስካብ 18 ዘላ እንተ ምብካሊካ ጽቡቕ። የተባረከ። ያ፣ 13 እስካብ 18። ያ። እናተሓመና ንኸይድ ኣሎና፣ ክሳዕ ሕጂ ከም ጓሓፍ ዓለምን ከም ናይ ኵላቶም ጐዱፍን ኰንና። ቀዳማይ ቆሮንቶስ 4፣ 13 እያ። ጽቡቕ። ያ፣ ቀዳማይ ቆሮንቶስ 4:13። ኦኬ፣ ሓደ። ኣብ ካልኣይ ቆሮንጦስ፣ ሶሪ፣ ይቕሬታ። ካልኣይ ቆሮንጦስ፣ ያ፣ ያ። ብዛዕባ ምጽኣት ጎይታ ተዘረበ። ይቕሬታ፣ ያ፣ ኦኬ። ካልኣይ ቆሮንጦስ፣ ሰቢ ሓወይ፣ 4 ካብ 13። ግናኸ እቲ ንጎይታና የሱስ ዘተንስኦ፣ ንኣና እውን ምስ የሱስ ከም ዘተንስኣና፣ እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና፣ ከምቲ ኣሚነስ ተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። በቲ እቶም ብዙሓት እምብዛ ብዝበዝሐ ጸጋ ንክብሪ ኣምላኽ ምስጋና ምእንቲ ኬዕዝዝ፣ ኩሉ ዚኸውን ዘሎ ምእንታኹም እዩ። እቲ ሽዓ ዝሓልፍ ቀሊል ጸበባና፣ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበሰሰ እኳ፣ እቲ ውሽጥና ዓጽሚ ጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝረአ ንግዜኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር፣ ነቲ ዝረአ ኣይንርእን። ኣሜን። ጎይታ ይባርካ። ሕጂ ኣብዚ እንታይ ዝብል ዘሎ ጳውሎስ? ኣምላኽ ይመስገን። ብጣዕሚ ረዚን ናይ መደብ ኣምላኽ፣ ናይ ሓሳብ ኣምላኽ ኣዝዩ እንታይ እዩ? ረዚን ኣምላኽ ዝተደረበና ዝዛረብ ከሎ፣ እንደገና ኸዓ ስጋዊ ነገር እንተበስበሰ ወይ ከ እንተበለ፣ ኣምላኽ ይመስገን። በዚ ነገር ኣይንተሓዝና፣ ኣይንሕለልና፣ ተስፋ ኣይንቆርጽና። ምኽንያቱ እቲ ናይ ኣምላኽ ነገር፣ ኣምላኽ ይመስገን፣ ንሕና እንኣምን ዘለና ነቲ ዘይርአ ነገር፣ ኣምላኽ ይመስገን፣ ኣብቲ መንፈሳዊ ዓለም ኣብኡ ኢና ዘለና። ስጋና እዩ ዘሎ እምበር መንፈስና ኣብቲ መንፈሳዊ ዓለም እዩ ርድኢትና። ምኽንያቱ ጳውሎስ ከምኡ ይብለና፣ ስጋና ብቕጽበት ክቕየር እዩ፣ ክብሪ ንኣምላኽ። ዘይለብስ ከዓ ክንለብስ ኢና፣ ዘይሓልፍ። ኣምላኽ ይመስገን። ደጊም በዚ፣ ስለዚ ኣሕዋተይ፣ ኣምላኽ ይመስገን፣ እንታይ ዝብል ዘሎ እንተና፣ ንሕና እንኣምኖ ንርድኦ ብዛዕባ እቲ ዝመጽና እምበር ብዛዕባ እዚ ነገር ኣይኮነን። ኣምላኽ ይመስገን። ክብሪ ንኣምላኽ። እንታይ ኢሉ? እቲ ዝረአ ንግዜኡ እዩ። ጽቡቕ ይኹን ሕማቕ ይኹን ወላ ዝተፈላለየ ይኹን፣ ብዝተፈላለየ መንገዲ ክንሓልፍ ንኽእል ኢና ኣሕዋተይ። እሱ ግን ኣገዳሲ ኣይኮነን ዝብል ዘሎ። እቲ ዘይረአ ዘለኣለም እዩ እሞ፣ ንሕና ኸዓ ነቲ ዝረአ እምበር፣ ነቲ ዘይረአ እምበር፣ ነቲ ዝረአ ኣይንጥምትን ኢና። እዛ እምነት እዚኣ እቲ ጠመተ መጀመርታ ዝበልና ናብቲ ዘይረአ መንፈሳዊ ዓለም እያ ተእትወና። ስለዚ ብኡ እንታይ ንገብር? ልብና ይጸንዕ፣ ኣብ ኣምላኽ ከኣ ትውክልትና ይዓቢ። ክብሪ ንኣምላኽ። ክርስትና እዚ ክርስትና ጥዑም። ምኽንያቱ ክርስትና እንድሕር ተረዲእካዮ ኣዝዩ ጥዑም፣ ካብ ኩሉ ኢኻ ፍሉይ ትኸውን። ኣምላኽ ይመስገን። ስለዚ ኣሕዋተይ፣ እንታይ ዝብል ኣሎ ጳውሎስ እንተና፣ ኣዝዩ ረዚን ክብሪ ኣምላኽ፣ ኣምላኽ ይመስገን፣ ተቐሪቡልና ኣሎ። ጳውሎስ ከዓ ከምኡ ኢሎ፣ መወዳእታ እምነተይ ሓልየ፣ እንታይ ገለ ጉያይ ወዲአ እምነተይ ሓልየ ኢሉ። ምኽንያቱ ካብቲ መጀመርታ ዝተበገስናዮ እናቐረብክየ ብዛዕባ እቶም ኣብ ይሁዳ ዘለዉ ማሕበራት ትምህርቲ ሓሶት ስለ ዝመፀ ነቲ እምነት ክሕልዎ ከም ዘለዎ እዩ ተዛሪቦም። ስለዚ ንሕና ከዓ ኣሕዋተይ እምነትና ሓሊና ካብቲ ናይ ዓለም ነገር ወፂና፣ ክብሪ ንኣምላኽ። እቲ ናይ ዓለም ነገር ከይጸልወና፣ ንልብና ብዛዕባ ዝተፈላለየ ነገር ከይተታሕዘ ኣብ ኣምላኽ ኣዚና ክንጸንዕ ከም ዘለና እዩ ተዛሪቡ። ስለዚ እምበኣር ንሕና ግና ነቲ ዘይሓልፍ ኢና ንጥምት ኢሉ፣ ክብሪ ንኣምላኽ። ኣምላኽ ይመስገን። ኦኬ፣ ናይ መወዳእታ ጥቕስና ኩላትና ከነንብባ ኢና። ኣብ ቀዳማይ ተሰሎንቄ 5ይ ምዕራፍ ካብ 1 እስካብ 8። ኣምላኽ ይመስገን፣ ብኣ ክንውድእ ኢና። ኣምኑ ንኣምላኽ። ኩላትና ነንብባ እዚኣ። ጎይታ ይባርኩም። ቀዳማይ ተሰሎንቄ 5ይ ምዕራፍ ከምዚ ይብል፣ ግናኸ ኣሕዋተይ፣ እታ መዓልቲ ጎይታ ከም ሰራቒ ኮይና ብለይቲ ከም ትመጽእ ብዓኻትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናት ግዜ ክጽሕፈልኩምሲ ኣየድልን እዩ። ሰላምን ደሓንን እዩ ኣሎ ክብሉ ከለዉ ንጥንስቲ ቅልውላው ከም ዝሕዛ ሽዑ ብድንገት ይመጽእ፣ ካብቶም ከቶ ኣየምልጡን እዮም። ንስኻትኩም ግና ኣሕዋተይ ኩላትኩም ደቂ ብርሃን ደቂ መዓልቲ ኢኹም እሞ፣ እታ መዓልቲ እቲኣ ከም ሰራቒ ክትመጽእ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮናን፣ ደጊም ንነቅሕን ንጠንቀቕን እምበር ካብቶም ካልኦት ኣይንደቅስ። እቶም ዝድቅሱ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮናስ ድርዒ እምነትን ፍቕርን እታ ተስፋ ምድሓንን ኣብ ቁራዕ ርእሲ ጌርና ተኸዲና ንጠንቀቕ። ኣምላኽ ይመስገን። ሕጂ ኣብዚ እንታይ ዝብል ዘሎ ጳውሎስ? ኣምላኽ ይመስገን ፈላልይዎ ኣሎ። ምድሓንና ውሑስ ገይርዎ ኣሎ። ክብሪ ንኣምላኽ፣ ኣየጠራጥርን። ስለዚ ኣብ ጎይታ ኣሚንና ውሑስ ገይርዎ ኣሎ። ክብሪ ንኣምላኽ። ከምቶም ዝጠፍኡ ኮናን፣ ደቂ መዓልቲ ደቂ ብርሃን ኢና፣ ዋጋ ተኸፊልና እዩ። ስለዚ እንታይ ግብር ኣሎ? ኣምላኽ ይመስገን። ደጊም ንቁሕን ተጠንቀቑን። እንታይ ማለት እዩ? ምኽንያቱ ኣብ እምነትና ክንጸንዕ፣ ክንነቅሕ፣ ክንጠቅዕ ዝገብረና ከምቶም መርከቦም ዝተሰበረቶም ዘላ ብብዙሕ ነገር ስዕቡ። ጎይታ የሱስ ክርስቶስ ከምኡ ኢሎ። ምኽንያቱ ኣብቲ የሱስ ክርስቶስ ጎይታ ኣሎ ክብሉ ከለዉ ናብኦም ከይጎዩ ይዛረቦም። ስለዚ ኣሕዋተይ ንሕና ከዓ ብእምነት መሊና ድርዒ እምነትን ፍቕርን ኣምላኽ መስገን ተዓጠና ንጎይታ ክንጽበዮ የድልየና። ቃል ኣምላኽ ኣብ ቀዳማይ ዮሃንስ ከምኡ ብለና፣ እምነትና ንዓለም ትስዕረሉ እዩ። ኣምላኽ መስገን። ስለዚ ጎይታ ብዝመፀሉ ሰዓት ኣይንፈትና፣ ኩሉ ግዜ ንቑሓት ክንከውን ይግባኣና እዩ ኣሕዋተይ። ምኽንያቱ ኣብዚ መወዳእታ ግዜ፣ መወዳእታ መወዳእታ ኢና ዘለና። ስለዚ ክንነቅሕ ክንፈርሕ ዘይኮነስ ኣዚና ኣምላኽ እንዳመፀ ኣብ ኣየራት ክንረኽበሉ ኣምላኽ መስገን ቀሪቡ። ስለዚ ክንነቅሕ ኣምላኽ መስገን ኣብ እምነትና ክንፀንዕ ፍቕሪ ከዓ ክነዕቢ እዩ ዘለና ኣምላኽ መስገን። ስለዚ በዚ ከኣለና እዩ ኣምላኽ መስገን። ብዝተረዳእናዮ ንኣምላኽ ብዝቐረብናዮ መጠን ኢና ንስዕቦ። ስለዚ ኣብ እምነትና ክንጸንዕ ኣምላኽ መስገን። ካብ ዝመጽእ ፈተና፣ ካብ ዝመጽእ ትምህርቲ ሓሶት ዝተፈላለየ ኣብ እምነትና ጸኒዕና ኣምላኽ መስገን ምስ ጎይታ ክንነብር። ክብሪ ንኣምላኽ። ሃሌሉያ። ከነመስግኖ ኢና። ኣምላኽ መስገን። ጎይታ ባርኩም።